Salam, salam, salam. Good morning. Good afternoon. ሕጂ ድማ ንባብ ክንቅፅል ኢና ብሓንሳብ ከነንበብ ኢና ዘራፍ እስከ ምሳይ በልዋ ዘራፍ ዘራፍ ጂራፍ ዘራፍ ጅራፍ ኢለ ፅሒፍ እያ ሶሪ ዘራፍ ዘራፍ ኣሃ ዘራፍ ዝነውሐ ክሳድ ዘለዎ እንስሳ በረኻ እዩ ዘራፍ ዝነውሐ ክሳድ ዘለዎ እንስሳ በረኻ እዩ ዘራፍ ዝነውሐ ክሳድ ዘለዎ እንስሳ በረኻ እዩ ቤት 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 ሃውስ እዚ ቤት ናይ እንዳ ኣማን እዩ እዚ ቤት ናይ እንዳ ኣማን እዩ እዚ ቤት ናይ እንዳ ኣማን እዩ حشرة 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 insect ቆስጣንጢኖስ ቆስጣንጢኖስ ሓሸራታት ሒዙ ኣሎ ቆስጣንጢኖስ ሓሸራታት ሒዙ ኣሎ ቆስጣንጢኖስ ሓሸራታት ሒዙ ኣሎ ቆስጣንጢኖስ ሓሸራታት ሒዙ ኣሎ ጽማቝ ጽማቁ ጽማቁ ጁስ ግርማዊት ጽማቁ ኣራንሺ ትሰቲ ኣላ ግርማዊት ጽማቁ ኣራንሺ ትሰቲ ኣላ ግርማዊት ጽማቁ ኣራንሺ ትሰቲ ኣላ ውላድ ድሙ ውላድ ድሙ ውላድ ድሙ ኪትን ምጽላል ምስ ውላድ ድሙ ምጽዋት ትፈቱ እያ ምጽላል ምስ ውላድ ድሙ ምጽዋት ትፈቱ እያ ምጽላል ምስ ውላድ ድሙ ምጽዋት ትፈቱ እያ ቆጽሊ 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 ሊፍ ሱራፊኤል ንሓብቱ ቆጽሊ
ኣምፂኡላ ሱራፊኤል ንሓብቱ ቆፅሊ ኣምፂኡላ ሱራፊኤል ንሓብቱ ቆፅሊ ኣምፂኡላ ወርሒ ወርሒ ሙን ዑስማን ነታ ወርሒ እጥምታ ኣሎ ዑስማን ነታ ወርሒ እጥምታ ኣሎ ዑስማን ነታ ወርሒ እጥምታ ሶሪ ኦኬ ደግማ ዑስማን ነታ ወርሒ እጥምታ ኣሎ አራንሺ አራንሺ ኦሬንጅ ለምለም አራንሺ ትቀርፍ አላ ለምለም አራንሺ ትቀርፍ አላ ለምለም አራንሺ ትቀርፍ አላ ለምለም አራንሺ ትቀርፍ አላ ፔንጊውን አማን ነታ ፔንጊዩን ባሽኮቲ ምግባ አሎ ባሽኮቲ ምግባ አሎ ባሽኮቲ ምግባ አሎ ወጮ ኪልት ወጮ ሳራ ድርዕቶ ተንጽፍ አላ ሳራ ድርዕቶ ተንጽፍ አላ ሳራ ድርዕቶ ተንጽፍ አላ ብራው ዛጓለይ ንፈቲ ሰሰናዩ ተጥዕሙ